ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ገማግም ባሕሪ ኤርትራ ኣጋጢሙ ዘሎ መንቅጥቃጥ ምድሪ ብዝምልከት ወፂኡ ዘሎ ሓበሬታ፣ ሕብረት ኤውሮጳ ብጉዳይ ቪዛ ኣብ ልዕሊ ኢትዮጵያውያን ወሲድዎ ዘሎ ሓድሽ ውሳነ፣ ስዊዘርላንድ ብዛዕባ ሕቶ ዕቑቦም ዝተነዝገ ኤርትራውያን ኣመልኪታ ቀሪቡ ዝነበረ እማመ ምጽዳቓ፣ ገለ ካብ ሰራዊት ዩክሬን መጥቃዕትታት ሩስያ ምጽዋር ስኢኑ ከንሳሕብ ከም ዝተገደደ ኣዘዝቲ ሰራዊቱ ምሕባሮምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ዞባ ሰሜናዊ ቀይሕ ባሕሪ ትማሊ 28 ሚያዝያ 2024 ኣብ ከባቢ ባጽዕ ኣብ ዝርከብ ማያት ቀይሕ ባሕሪ 5 ሬክተር ዝዓቐኖ ምንቅጥቃጥ ምድሪ ከም ዘጋጠመ ብዓለም ደረጃ ዘጋጠሞ ምንቅጥቃጥ ምድሪ ዝከታተል መንግስታዊ ትካል ሕቡራት መንግስታት ኣሜሪካ ሓቢሩ። ኣብቲ ትማሊ 28 ሚያዝያ 2024 ድሕሪ ቀትሪ ኣብ ከባቢ ሰዓት 2:30 ዘጋጠመ ምንቅጥቃጥ ምድሪ ኣብ ሰሜናዊ ቀይሕ ባሕሪ ካብ ከተማ ባጽዕ ንሸነኽ ሰሜን 24 ኪሎ ሜተር ኣብ ዝርከብ ርሕቀት ከባቢታት ቀይሕ ባሕሪ ከም ዘጋጠመን ዕምቆት ናይቲ ዘጋጠመ ምንቅጥቃጥ ምድሪ ድማ 10 ኪሎ ሜተር ከም ዝነበረ እቲ ነዚ ሓበሬታ ኣውፂኡ ዘሎ ንምንቅጥቃጥ ምድሪ ዝከታተል መንግስታዊ ትካል ኣሜሪካ ሓቢሩ። እዚ ሓያል ተባሂሉ ክጥቀስ ዝከኣል ምንቅጥቃጥ ምድሪ ኣብ ውሽጢ ባሕሪ ዘጋጠመ ኮይኑ ክሳብ ኣበይ ከባቢታት ተሰሚዑ ክኸውን ከም ዝኽእል ብዝምልከት ግና ክሳብ ሕጂ ዝወፀ ዕላዊ ሓበሬታ የለን። ብጀካ እዚ እውን ኣብቲ ከባቢ ኣብ ዝርከባ ደሴታት ኣብ ሰብ ይኹን ንብረት ዘውረዶ ዕንወት እንተሃልዩ ክሳብ ሕጂ ዝተሓበረ ነገር የለን። ኣብ ኤርትራ ብፍሉይ ድማ ኣብ ዞባ ሰሜናዊ ቀይሕ ባሕሪ ናይ ኤርትራ ኣብ ከባቢታት ባጽዕ ኣብ ዝሓለፈ ቀረባ እዋናት እውን ተመሳሳሊ ዓቐን ዘለዎ ምንቅጥቃጥ ምድሪ ኣጋጢሙ ይፈልጥ እዩ። ኣብ ዞባ ሰሜናዊ ቀይሕ ባሕሪ ካብ ከተማ ምጽዋዕ 39 ኪሎ ሜተር ንሸነኽ ደቡብ 13 መስከረም 2023 ዘጋጠመ ምንቅጥቃጥ ምድሪ 5 ሬክተር ዝዓቐኑ ምንባሩን ኣብ 15.2 ኪሎ ሜተር ዕምቆት ከም ዝተበገሰን ጸብጻባት ምርምር ጂኦሎጂ ኣሜሪካ ጠቒሶም ነይሮም እዮም። ብ1 ነሓሰ 2023 እውን ኣብ ተመሳሳሊ ከባቢ ብፍሉይ ኢራፋይላ ኣብ ዝበሃል ቦታ 5.6 ሬክተር ዝዓቐኑ፣ 7 ሬክተር ዝዓቐኑ፣ ጸኒሑ ድማ 4.7 ሬክተር ዝዓቐኖም ተኸታተልቲ ምንቅጥቃጥ ምድሪ ኣጋጢሞም ምንባሮም ይዝከር። እዚ ኣብ ዞባ ሰሜናዊ ቀይሕ ባሕሪ ብተደጋጋሚ ዘጋጥም ምንቅጥቃጥ ምድሪ ዝበዝሕ ግዜ ኣብ ህዝቢ ዘይነብረሉ ከባቢታት ዘጋጥም ኮይኑ፣ ሕልፍ ኢሉ ግና ኣብ ገለ ህዝቢ ዝነብሮ ከባቢታት ምስ ዘጋጥም ኣብ ንብረት ጉድኣት ከስዕብ ተራእዩ ነይሩ እዩ። በዚ ተፈጥሮኣዊ ሓደጋ ካብ ዞባ ሰሜናዊ ቀይሕ ባሕሪ ወጻኢ ኣብ ዞባ ደቡብ ንኡስ ዞባ ሰንዓፈ ሓሙሽተ ኣባይቲ ፈሪሱ ዝነበረ ኮይኑ፣ ኣብ ህይወት ሰብ ዝወረደ ጉድኣት ከም ዘይነበረ መርበብ ሓበሬታ ሚኒስትሪ ዜና ኤርትራ ኣብቲ ናይ 2023 ዘርጊሕዎ ዝነበረ ሓበሬታ ጠቒሱ ነይሩ እዩ። ኣብዚ ዞባ እዚ ሓሓሊፍካ ኣብ ዝተፈላለየ ህዝቢ ዘይነብረሉ ከባቢታት ከምዚ ዝኣመሰለ ምንቅጥቃጥ ምድሪ ዝውቱር ምዃኑ ዘረድኡ ሓበሬታታት ጂኦሎጂ ኣብ ዝሓለፈ 10 ዓመታት ኣብዚ ንገልዓሎ ማእከል ዝገበረ ክሳብ 300 ኪሎ ሜትር ዝሽፍን ዞባ ካብ 4.2ን ልዕሊኡን ሬክተር ዘመዝገበ ምስዚ ናይ ሎሚ 40 ግዜ ምንቅጥቃጥ ምድሪ ኣጋጢሙ ከም ዝፈልጥን እዚ ድማ ብገምጋም ኣብ 3 ወርሒ ሓንሳብ የጋጥም ምዃኑ እዩ ዝግለጽ። ቤት ምኽሪ ባይቶ ሕብረት ኤውሮጳ ንኢትዮጵያውያን ክህቦ ዝጸንሐ ገለ ልሙድ ናይ ቪዛ መስርሓት ንግዚኡ ጠጠው ከብሎ ከም ዝወሰነ ገሊጹ። ቤት ምኽሪ ሕብረት ኤውሮጳ ነዚ ውሳነ ዝወሰደ ኢትዮጵያ ብዘይሕጋዊ መንገዲ ኣብ ሕብረት ኤውሮጳ ንዝርከቡ ዜጋታታ ንምምላስ ምስ ሕብረት ኤውሮጳ እኹል ምትሕብባር ስለ ዘይገበረት ከም ዝኾነ ተገሊጹ። ካብ ሕጂ ንድሓር ድማ ሕብረት ኤውሮጳ ቅድሚ ሕጂ ንኣመልከትቲ ቪዛ ኢትዮጵያ ዝህቦ ዝነበረ ዝተወሰነ ሓለፋታት ከም ዘይህብን እዚኦም ድማ ቪዛ ኣብ ዘመልከትሉ እዋን ንዜጋታት ኢትዮጵያ ናብ ኤውሮጳ ንምንታይ ይመጹ ኣለዉ፣ ክምለሱ ዶ ይኽእሉ እዮም፣ ዘረጋግጽ ዝኣክል መርትዖ ከቕርቡ ዘይምግዳድ ዝነበረ ሓለፋ፣ ከምኡ ድማ ናብ ሕብረት ኤውሮጳ ብተደጋጋሚ ከእትዎም ዝኽእል ቪዛ ክረኽቡ ዝነበረ ተኽእሎ፣ ከምኡውን ዲፕሎማስያዊ ወይ ናይ ኣገልግሎት ፓስፖርት ዝሓዙ ንቪዛ ዝኽፈል ክፍሊት ምሕረት ምግባር ዝኣመሰለ ዝነበረ ሓለፋታት ንግዚኡ ጠጠው ከብሎ ወሲኑ ከም ዘሎ እዩ ኣፍሊጡ። ሕብረት ኤውሮጳ ነዚ ሕጂ ወሲድዎ ዘሎ ውሳነ ግዝያዊ ኢሉ ኣውፂእዎ እኳ እንተሃለወ ክሳብ ዕለት ክንደይ ክቕጽል እዩ ግን ኣየፍለጠን። ሕብረት ኤውሮጳ ነዚ ስጉምቲ ዝወሰደ ኣብ ኤውሮጳ ብዘይሕጋዊ መንገዲ ዝነብሩ ዘለዉ ዜጋታት ኢትዮጵያ ናብ ዓዶም ንምምላስ ኣብ ምምሕዳር ካብ ኢትዮጵያ ዝሓሸ ምትሕብባር ንምትብባዕ ዝዓለመ እዩ ተባሂሉ። ከም ውፅኢት ናይዚ ውሳነ ድማ ኣባል ሃገራት ሕብረት ኤውሮጳ ካብ ኢትዮጵያውያን ዜጋታት ንዝቐርበለን ሕቶ ቪዛ ኣብ ኣተሓሕዛ ገደብ ከቐምጣ እየን። እዞም ገደባት ድማ ገሊኦም ንቪዛ ሕቶ ዘቕርቡ ክምለሱ ምዃኖም እኹል መርትዖ ከቕርቡ ምግዳድ፣ ከምኡ ድማ ናብ ሕብረት ኤውሮጳ ብተደጋጋሚ ክእቱ ዝኽእል ቪዛ ዘይምሃብ፣ ወነንቲ ዲፕሎማስያዊ ፓስፖርት ድማ ናይ ቪዛ ክፍሊት ክኸፍሉን ዘገድድ ምዃኑ እዩ ተገሊጹ። እዚ ስጉምቲ ኣብ መላእ ዓለም ዝርከባ ሃገራት ብዘይ ሕጋዊ መንገዲ ኣብ ሕብረት ኤውሮጳ ዝቕመጡ ዜጋታተን ንምምላስ ዘለወን ኣህጉራዊ ግዴታ ክኽተላ ዝዓለመ ሕብረት ኤውሮጳ ዝኽተሎ ዘሎ ሓድሽ ስትራተጂ ዘንጸባርቕ እዩ ተባሂሉ ኣሎ። ኮሚቴ ባይቶ ወከልቲ ህዝቢ ስዊዘርላንድ ሕቶኦም ንዝተነጽገ ኤርትራውያን ሓተቲ ዕቑባ ብሳልሳይቲ ሃገር ኣቢልካ ናብ ኣፍሪቃ ንምምላስ ዝዓለመ ውጥን ኣጽዲቑ። ኣብ ዝሓለፈ ሰሙን መንግስቲ ብሪጣንያ ውጥን ሩዋንዳ ዝብል ተመሳሳሊ ውሳነ ከም ዘጽደቐ ይፍለጥ። ነቶም ዝምልከቶም ብመትረብ እንግሊዝ ኣቢሎም ዝኣተዉ ዘይሕጋውያን ስደተኛታት ንምጥራዝ ዘኽእል ስራሓት ጀሚሩ ከም ዘሎ ድማ ይንገር ኣሎ። ስዊዘርላንድ ኣብ ዝሓለፈ ታሕሳስ ሕቶኦም ንዝተነጽገ ኤርትራውያን ናብ ከም በዓል ሩዋንዳ ዝኣመሰላ ሳልሰይቲ ሃገር ናይ ምስጓግ ውጥን ነጺጉ ምንባሩ ይዝከር። ባይቶ እቲ ሃገር ነዞም ስደተኛታት ናብ ሳልሰይቲ ሃገር ንምስዳድ ዘኽእል ዝቐረበ እማመ መደብ ኣብ ታሕሳስ ብ96 ድምጺ፣ 91 ተቃውሞን ሽዱሽተ ድምፀ ተዓቀቦን ነጺግዎ ምንባሩ ዝፍለጥ ኮይኑ፣ እንደገና ኣብ ኮሚተ ባይቶ በቶም ኣኽረርቲ ሕሉፋት የመናውያን ሰልፍታት ይለዓል ኣሎ። በዚ መሰረት ድማ ኣብ ባይቶ ስዊዘርላንድ እቲ ነዚ ጉዳይ ዝምልከቶ ኮሚተ ወከልቲ ህዝቢ ብኣኽራሪ ሊበራላዊ ሰልፊ ስዊዝ ንዝቐረበ ኣካታዒ እማመ ብ14 ኣንጻር 11 ድምጺ ኣጽዲቕዎ ኣሎ። እቲ ብዓርቢ ዝጸደቐ እማመ ብመንገዲ ኣባል ባይቶ ስዊዘርላንድ ካብ ኣኽራሪ ሊበራላዊ ሰልፊ ዝኾነ ፔትራ ጎሲ እዩ ቀሪቡ። ሚኒስተር ፍትሒ እቲ ሃገር ቤት ጃንሰን ይኹን ሚኒስትሪኡ እቲ ሓሳብ ክውን ክኸውን ከም ዘይክእል እኳ እንተጠንቀቐ፣ እቲ ባይቶ ግን ብሳልሳይ ሃገር ኣቢልካ ኤርትራውያን ንሃገሮም ምስጓግ ንዝብል ሓሳብ ደጊፉ ኣሎ። ኣብቲ ናይ ታሕሳስ ክርክር እውን ሚኒስትሪ ፍትሒ ስዊዘርላንድ ሃገሩ ንኸምዚ ዝበለ ውጥን ከተተግብር ሕጋዊ መሰረት የብላን ኢሉ ነይሩ። እቲ እማመ ተቃውሞታት ዝስምዓሉ ዘሎ ኮይኑ፣ ኣባል ሓምላይ ሰልፍን ወከልቲ ባይቶ ህዝብን ዝኾነ ባልታሳር ግላትሊ እቲ እማመ ንፍሽለት ዝተቓልዐ ምዃኑ ርግጸኛ እየ ክብል ገሊጹ። ንሱ እቲ ጸገም ኤርትራ ብፍቓዶም እንተዘይኮይኑ ካብ ዝኾነ ሃገር ንዝስጎግ ተመለስቲ ኣይትቕበልን እያ ኢሉ። ይኹን እምበር ኤርትራ ዋላ እውን ብግዴታ ዝምለሱ ዜጋታት ኣይቅበልን እየ ትብል እንተኾነት፣ ቅድሚ ሕጂ ካብ ዝተፈላለያ ሃገራት ብግዴታ ዝተጠረዙ ስደተኛታት ክትቅበል ጸኒሓ እያ። ኣብ ዝሓለፈ ዓመታት ኤርትራውያን ስደተኛታት ካብ ማልታ፣ ግብጺ፣ ሊብያን ኢትዮጵያን ብግዴታ ክምለሱ ከም ዝተገብረ ኣይርሳዕን። እቲ ኣባል ባይቶ ስዊዝ እቲ ነዞም ስደተኛታት ካብን ናብን ዝግበር መጓዓዚ ወጻኢታት እውን ገንዘብ ከፈልቲ ግብሪ ምዃኑ ብምምልካት ጽቡቕ ውጽኢት ክህልዎ ከም ዘይክእል እዩ ተኸራኺሩ ዘሎ። ስዊዘርላንድ ካብ ነዊሕ እዋን ኣትሒዛ ዋሕዚ ስደተኛታት ናብታ ሃገር ንምግታእ ብዝብል ምስምስ ብመንገዲ ሳልሰይቲ ሃገር ስደተኛታት ምጥራዝ ክትሓስበሉ ከም ጸንሐት ይፍለጥ። ኣብ 2003 ሕቶኦም ዝተነጽገ ሓተቲ ዕቑባ ብመንገዲ ሴኔጋል ኣቢሎም ናብ ኣፍሪቃ ክምለሱ ውጥን ከም ዝነበራ ዝፍለጥ ኮይኑ፣ እንተኾነ ሴኔጋል ካብቲ ስምምዕ ቀልጢፋ ስለ ዘንሰሓበት ተግባራዊ ክኸውን ኣይከኣለን። ዋና ኣዛዚ ሰራዊት ዩክሬን ብሰንኪ ተደጋጋሚ መጥቃዕቲ ሩስያ ኣብ ግንባር ዘሎ ኩነታት እናኸፍአ ከም ዝመጸ ገሊጹ። ኦሌክሳንደር ሱርሲኪ ሓይልታት ዩክሬን ኣብ ምብራቓዊ ዞባ ዶናስክ ካብ ቦታኦም ከም ዘንሰሓቡ እውን ተዛሪቡ። እቲ ኣዝዩ ዝድለ ቀረብ ሓደሽቲ ኣጽዋር ኣሜሪካ ቅድሚ ምብጽሑ ሩስያ ኣብ ሓይሊ ሰብን መዳፍዕን ዘለዋ ብልጫ ክትጥቀመሉ ትፍትን ከም ዘላ እዩ ዝገልጽ። ኣሜሪካ ኣብ ዝሓለፈ ሰሙን ንዩክሬን 61 ቢልዮን ዶላር ወተሃደራዊ ሓገዝ ክትህብ ተሰማሚዓ እያ። ድሕሪ ናይ ኣዋርሕ ምትዕንቓፍ ኮንግረስ፣ ፕሬዚደንት ኣሜሪካ ጆ ባይደን ኣብ ሰሙን ንዩክሬን፣ እስራኤል፣ ታይዋንን ዝውዕል 95 ቢልዮን ዶላር ፓኬጅ ሓገዝ ፈሪሙ እዩ። ሴኔት ኣሜሪካ ኣብ ለካቲት ተመሳሳሊ ናይ ሓገዝ ፓኬጅ ኣጽዲቑ እኳ እንተነበረ፣ ንሓድሽ ደገፍ ዩክሬን ዝቃወሙ ዓቀባውያን ጉጅለ ግን ኣብ ባይቶ ወከልቲ ህዝቢ ናብ ድምፂ ንኸይቀርብ ከልኪሎሞ እዮም ጸኒሖም። ብዓርቢ ፔንታጎን ከም ኣካል ናይቲ ሓድሽ ወተሃደራዊ ሓገዝ ፓኬጅ ንፓትሪዮት ናይ ምክልኻል ኣየር ሚሳይላትን መዳፍዕን ናብ ዩክሬን ክጓየየሉ ምዃኑ ገሊጹ እዩ። እንተኾነ ሓደሽቲ ኣጽዋር ኣሜሪካ ናብቲ ብሕጽረት ተተኮስቲ ዝሳቐ ዘሎ ሰራዊት ዩክሬን ዛጊት ክበጽሕ ኣይከኣለን ኣሎ። ጀነራል ሰርስኪ ብሰንበት ኣብ ኣገልግሎት መልእኽቲ ቴሌግራም ኣብ ዘርግሖ ጽሑፍ ኣብ ግንባር ዘሎ ኩነታት እናኸፍአ እዩ ኢሉ። ንሱ ሓይልታት ዩክሬን ኣብ ሓደ ኣካል ናይቲ ለካቲት ብሩስያ ዝተታሕዘ መስመር ምክልኻል ዝኾነ ከባቢ ዶነስክ ካብ ዝነበሮም ቦታታት ከም ዘንሰሓቡ ኣረጋጊጹ። ጀነራል ሰርስኪ ወሲኹ ኣብቶም ከባቢታት ዝዓስከራ በራጊድ ዩክሬን ይቕየራ ከም ዘለዋን ክሳራ ዘጋጠመን ኣሃዱታት ንምትካእ ይረባረባ ከም ዘለዋን ሓቢሩ። ሚኒስትሪ ምክልኻል ሩስያ ኣቐዲሙ ትማሊ ሰንበት ሰራዊቱ ነታ ካብ ኣቭዲቭካ ንሰሜን ኣስታት 10 ኪሎ ሜትር ርሒቓ እትርከብ ቁሸት ኖቫቫሞቲቭካ ከም ዝተቖጻጸረ ሓቢሩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።